هاتياتي بزحول أمنا يسمعني كابز العالم بيتي سقاي سعيروني ما سيلون نيروش حمت لقني شحمت يعني كاريا كما جمن كما المولد المولد يقرب عليه ناتناغتا مسوم أربعة تتححيزو صومن بجنان انتي زرخبو نجر له زبل نجر مساعتهم وقع كايدنا ومنفس قدوس أحدو أملاك آمين ببزوح تحتنا موتنك تفعلنا زبز حفتنا نفردي مسد مكراك قبل وبو انت وسد تشكيمو مسكن عمي أتبع لكم فقدنياتات كوينكم أبصم 4 تراخيبنا أب حمامات تراخيبنا ناي تعم زي ما الناس معكم ناتنحهم ببجنامو مجمرتا خمسكنكم يزفوتو نحن ونطعمنا مسكين صبومو صومن 4 بجنان تاي زرخهم ነገር ዘሎ بقر صوم 4 بجنان زرخهم ነገር ታዩ መጀመሪያ ካብ ስሩ ክንልዓል ከለና ኣብ ዘፍጥረት ምዕራፍ 4 ቁጥር 16 ከም ንረኽቦ ናይ ኣዳም ሓምሻይ ትውልዲ ደቂ ዮባል ዝበሃሉ እዞም ደቂ ዮባል ዝበሃሉ ድማ ናይ ቃኤልን ኣቤልን ዘርኢ ዘለዎም ትውልዲ እዮም ኣብቲ ሽዑ ሰዓት ብጣዕሚ ነነባዕሎም እናተቐታተሉ ስለዝነበሩ ኣብ ሓዘን ነይሮም እና ብጣዕሚ ይሓዝኑ ነይሮም ኣብቲ ሽዑ ሰዓትና ካብ ሓዘኖም ንምጽናዕናዕ ኢሎም ካብ ቆርበትን ካብ ዕንፀይትን በገናን መሰንቆን እናሰርሑ ካብ ሓዘኖም ይጽናዕኑ ነይሮም ካብዚ ብዝተልዓለ ድማ ቀንዲ ከምቲ ዝበልክዮ ኣብ 4 ጾም በገና ይዘውተር እዩ تمنتايسي 4 ጾም ክንሓስብ ከለና ጎይታን መድሓናን ኢየሱስ ክርስቶስ ዝተሳቀየሉ ስለናናይሉ ብዙሕ ዋጋ ዝኸፈለሉ ከም ዝኾነ ይፍለጥ እዩ ሞ ኣንሕና እውን
ኣብዚ 4 ጾም ብደንቢ ካብ ሓዘን ክንጽናዕና ከምኡ እውን ብተመስጦ ንእግዚአብሔር ኣምላኽ ናይ እግዚአብሔር ኣምላኽ ፍቕሪ እንፈልጠሉን ከምኡ ድማ ናይ እግዚአብሔር ስራሕቲ ንኣና ኢሉ ሰብ ኮይኑ ዝኾነልና ዋጋ እናሓስበሉ እዩና ከምቲ ዝበልክዮ ብሰፊሑ ድማ ኣብ 4 ጾም በገና ይድርደር ካብ 4 ጾም ወፃእኸ በገና ኣብ ምንታይ እዋናት እዩ ዝድርደር ወይስ ኣብ 4 ጾም ጥራሕ እዩ በገና ከምቲ ዝፍለጥ ንእግዚአብሔር ኣምላኽ ዝምስከነሉ ካብ መሳርሒ እዩ ክገርመክ በገና ምድራዊ ጥራሕ ኣይኮነ ሰማያዊ እውን እዩ ኣብ ራእየ ዮሐንስ እውን ኣሎ በገና ኣብ ሰማይ እውን ይምስገነሉ እዩ ዝምስገነሉ መሳርሒ እዩና መመስገን መሳርሒ ስለ ዝኾነ ካብ ዓመት ናብ ዓመት በገና ምጥቃም ንኽእል ኢና ግን ናይ ስሕበት ዓቕሙ ወይ ድማ ናይ ምሳጥ ዓቕሙ ዝለዓለ ስለ ዝኾነ ግን ኣብ ጾም ድማ ብዝተፈለየ መልክዑ ጎይታ ኢየሱስ ንዓና ኢሉ ዝኸፈሎ ዋጋ ንሓስበሉ ስለ ዝኾነ እምበር በገና ዓመት ሙሉእ ምጥቃም ንኽእል ኢና ይዝውተር እውን ከም ዝፍለጥ መሰረት ክርስትና እያ ትግራይ ግን ድማ መዝሙራት እኳ ካብ ቀረባ ዋይና ንሰምዖም ዘለና ብትግርኛ መዝሙር እውን ዝተለመደ ኣይነበረን ብቋንቋ ትግርኛ ኣይኮነን ዶ በገና ክንሰምዕ በገና እንተኾነ እውን ኣብ ቀረባ እዋን ኢና ንሰምዕ ዘለና በገና ትድርድሩ መናእሰይ ኣብዚ ረኺበ ብጣዕሚ እየ ተሓጒሰ ብዙሕ ግን ኣይተለመደን እንታይ እዩ ዘይተለመደ እወ ትኽክል እዩ ዝተፈላለዩ ዓይነት ምኽንያታት ክህሊ ይኽእል እዩ ናህና እውን ናይ ባዕልና ድኽመት ክህሊ ይኽእል ብዙሓት ምኽንያታት ምልዓል ንኽእል ኢና ዘይተስፋሕፍሐሉ ምኽንያት ግን እቲ ግዜ ኣይረፈደን ሕዚ እውን ህይወት ይቕፅል ትውልድ እውን እናፈረየ ይኸይድና ካብ ዝሓለፉ ዝነበሩ ክፍተታትና ተላዒልና ዘሎ ክፍተታትና ንምድፋን ክንምኩር ኣለና ይብል ከም እስራኤል ብኣይ ወገንና ሕዚ ግን ብጣዕሚ ብዝተፈላለዩ መንገዲ ንሕና በገና ክንጅምር ከለና በገና ንባዕሉ ምርኣይ ብጣዕሚ የደንቐና ነይሩ ምርኣይ ንባዕሉ ይትረፍ ንምድርዳር ማለት እዩ ሕዚ ግን ኣብ ዝተፈላለዩ ትምህርቲ ቤታት ተኸፊቶም ብዙሓት በገና ደርደርቲ እውን ይፈርዩ ኣለዉ እዮም ክገርመኪ ንሕና ኣብ ንምሃረሉ ነበርና ትምህርቲ ቤት እውን ኣነ ዝደሊ ይብለና ነይሩ መምህርና ኣብ ኩሉ ቤተሰብ ዘሎ ኣብ ከባቢና ዘሎ ኩሉ ቤተሰብ በገና ክህሊ ኣለዎ ቢያንስ ተንኣሰ ሓደ በገና ደርዳር ከፍሪ እየ ዝደሊ ይብለና ነይሩና ከምዚ ዓይነት ኣተሓሳስባ ዘለዎም ዝተቐረፁ ብዙሓት መናእሰይም ዓበይቲ ሰባትም ናይ በገና ደርደርትም ይፈርዩ ኣለዉ እዮምና ካብ ቀጻሊ ካብ ሕዚ እንድሓር ብዙሓት ናይ በገና ደርደርትን በገና ፈተውትን ክበዝሑ እዮም ኢለ ተስፋ ይገብር ግን ኣብ ዓለም ክነላልዮ ኣብ ዓለም ክነፋልጦ በገና ኩሉ ወለዶ እንታይ ክገብረሎ ትብሊ ኩሉ ማለት ኣንሕና እውን ብደንቢ ካብ ዝብላዕሊ ኣብ ዝተፈላለዩ ከምቲ ኣባኹም መፂና ፕሮግራም ኣቕሪብና እዩ ዘለና ኣብ ካልኦት ማሕበራዊ ሚድያታት ክኾን ይኽእል ቲክቶክ ክኾን ይኽእል ብዙሕ ሰብ ኣብዚ ሕዚ ዘሎ ትውልዲ ኣብ ማሕበራዊ ሚድያ ዝነጥፍ ማሕበረሰብ ስለፈርዩ ዘሎ ኣብቶም ማሕበራዊ ሚድያታት ብደንቢ ጌርና ሰሪሕና ክነጥፍ ይግብአና ከምኡ ድማ ኣብ ዝተፈላለዩ ቤተክርስትያናት በገና ብደንቢ ክፍለጥ ኣብ ኩሉ ሰብ ድማ ናይ በገና ኣዌርነስ ንኽህልዎ ነናይ ባዕልና እጃም ክነወፍር ኣለና ኢለ ይሓስብ እና ከምቲ ሰማዕኽዮ በገና ብጣዕሚ እዩ ዝምስጥ ብጣዕሚ ደስ ዝብል ተመስጦ ኣለዎ ናይ ውሽጥና እዚ ኣነ ንበገና ፍቕሪ ኣለኒ ኣሕዋተይ እውን ካልኦት ደርደርቲ እውን ብጣዕሚ ንበገና ፍቕሪ ኣለዎምና እዚ ፍቕሪ እዚ ኣብ ኩሉ ቤተሰብ ንኽህልን ንኽሰርፅን ነናይ ባዕልና ብጣዕሚ እየ ዘመስግን ዓመት በዓል ይመፅእ ኣሎ ትንሳኤ እሞ ንትንሳኤ በዓል እውን እንኳዕ ኣብፅሐኪ ክብል ይፈቱ የስራኤቱ ኣሚን ኣሕቢሩ يقنيلي شمكي نلالسكي شمي أوطاش كده يبهال تعم ناي بقنا زي ما الناس مع خلنا تصنيح جوز درداري تخي مع زخي نبزي أتخي مع استلالي خيو بخلتش حن عصرت حامشتن منفساوي حدا نجار خم هارس بتعمل تعيش ميول نيرة مالتيو
ምክንያቱም ዘላለመይ ዓለመወስ ሰዓማ ዘይና ልኩ ታሽሙ ያው ገዛይ ይዛረዋ ምስ በዓል ገዛይ ካው በዓል ገዛይ ነው እዚ ኻአቱ ገይርኒ ማለት እዩ እና በገና ዘይት መሃሪሉ ባዕሉ እንደም ከይፈለጥኩ ባዕሉ አመዝጊውኒ በገና ታሽሙ አመዝጊው ከልኹ ንኽምሃር ገይርኒ ማለት እዩ እና እግዚአብሔር ይመስገን ብዙሕ ደርዳር ዋላ አይኾንኩን ግን ይሙክርዬ እግዚአብሔር ይመስገን ብኡ ዝበለጸት ደርዳሪት ኮይነ ከም ሕዋተይ ከም መምህራነይ ንኽኸውን ትምኒተይ እዩና እግዚአብሔር ናኡ ከዓ ፅሕኒ ይምነ ማለት እዩ ጽቡቕ ኣውጣሽ መቸስ ኩልና ናይ ቁልዕነት ታሪክ ክህልወና እዩ ብፍላይ ተኸተልቲ እምነት ክርስትና ክንከውን ተልና ድማ ኣብ ቤተ ክርስቲያን ናኸድካ ሰንበት ትምህርት ቤት ምምሃር ኣሎ ኣብኡ ትምህርቲ ምክታል ኣሎ ሞ እዚ ናይ በገና ፍቕሪ ዝሓደረኪ ሕዚ ድዩ ወይስ ኣብ እዋን ቁልዕነት ክውን ምስ ዝማረ ተታሒዙ ምስ ሰንበት ትምህርት ቤት ተታሒዙ ታሪክ ኣለኪ? ኣይ ኣነ እውነት ንምንጋር ብዙሕ ፈተና እየ ነይረ ናብ ቤተ ክርስቲያን ዋላ ታሽሙ ተወልኩዋ ሰንበት ትምህርት ቤት እውን ተማሂረ ይፈልጠን ናይ ቤተ ክርስቲያን ናይ ወለደይ ናይ መሰረተይ ብቁልዕነተይ ዝነበረ እንተዘይ ኮይኑ ኣውዚ ተማሂረ ወይ ከዓ ኣውዚ ዝገበርኩ ነገር የለይ ግን ብውሽጠይ ግን ንቤተ ክርስቲያን ንኸገልግል ቶም ክዝምሩ ከለው መስኣቶም ንኽዝምር ኩል ግዜ ታሽሙ ይብለኒ ነይሩ ውሽጠይ ማለት እዩ እምበር ኣነ መፅኤ ተማሂረ ከዓ ታሽሙ ኢለ ኾንኩን በገና ከዓ ንዓለም ዋጋ ዝሓዝወስ ኣነ ከመይ ገይረ ዝሕዝ ዝብል ታሽሙ ነይሩኒ ናይ ብሓቂ ኣነ ደ ሒዘዮ እኒኹ ምስ መዝገበኒ ምስ ጀመርክዎ ናይ ብሓቂ ኣነ ደ ሒዘዮ በገና ንሳቶም ምክንያቱም ክዝምሮ ይሰምዕ እየ ይርኦም እየ እምበር ኣነ ክዝምር እየ ወይ ከዓ ክሕዞ እየ ዝብልስ ታሽሙ ይነበረንን ብውሽጠይ በቃ ንሳቶም ዘማርያን ስለ ዝኾኑ ንሳቶም ሒዞም ነው ብቕዓት ስለ ዝኾኑ ኢለየ ታሽሙ ዘለኒ ነይሩ እምበር ክሕዞ እየ ክዝምር እየ ዝብል ዓላማ ይነበረንን ማለት እዩ ግን ሰንበት ተምሃሮ ክምሃሩ ከለው ከገልግሉ ከለው ክዝምሩ ከለው ውሽጠይ ብጣዕሚ ታሽሙ ይለኒ ነይሩ ማለት እዩ ድሌትስ ነይሩኒ ግን ሓንቲ መንፈሳዊ ዝኾነ ነገር ተዝምሃር ኢለ ክብል ከለኹ ኣውዚ ባዕሉ ኣመስጊውኒ እግዚአብሔር ፈቒዱ ማለት እዩ ገና ሕዚ ሓዳር ምስ ገበርኪ ናብዚ ናይ በገና ምድርዳር እውን ኣቲኺ ዘለኺ ከመ ዝኣመሰላ ደቂ ኣንስትዮ ኣብ ገዝአን ክህልዋ ይኽእላ እየን ለካስ ድሕሪ ሓዳር ወይ ድማ ወላ ከምኡ ዓይነት ታሪክ ተዘይሃሊካ ወይ ናይ ቤተ ክርስቲያን ታሪክ ተዘይሃሊካ ሕዚ እውን ምጅማር ይከኣል እዩ ክብላ ይኽእላ እየን እሞ ንዓአን ተመሓላልፍዮ መልእኽቲ ተሃሊኪ ሓደ ሰባት ምስ መንፈሳዊ ጉዕዞ ዝጅመር ዝመስሎም ክህልው ይኽእሉ እዮም ከምቲ ንስኸውን ዝነበረክ ስግኣት እሞ ንዓኣተን ተመሓላልፍዮ መልእኽቲ ተሃሊ እወ ሕዚ እውን ደቂ ኣንስትዮ ዓብይ ይበሃልን ንእሽተይ ይበሃልን ማንም መንፈሳዊ ከተኣቱስ ታሽሙ ዕድሜ ይወስንን ማለት እዩ እና በየትኛውም በበይም ዕድመ ክልል ዘሎ ኣብ ገዝአን እኒአዋ ቆልዑ ሒዘን ከሽግረን ይኽእል ሓዳር እውን ክግድበን ይኽእል ኣብ ሓዳር ድየን ኣብ ዘይተመርዓዋ ድየን እኒአዋ ደቂ ኣንስትዮ ኣለዋ እየን ብዙሓት ማለት እዩ እና ናብ መንፈሳዊ እንተንኣቱሞ ናብዚ በገና እንተንምሃር ብጣዕሚ ታሽሙ እዩ ዝብለካ ይሕድሰካ እዩ ሕዚ ኣነ ታሽሙ ዝብሎ ማለት እዩ ቅድሚ ምውላደይና ድሕሪ ምውላደይ ዝነበረኒ ድሌት እንደውም ይፈላለ እዩ ማለት እዩ ክሰምዕ ከለኹ ሕዚ ንለቂቕ ኢና በብሰሙኑ መዝሙር ማለት እዩ በብተራ ትምህርቲ ቤት እና ክለቀቕ ከሎ ካባኺ ዝሓሸ ክትርኢ ከለኺ ብጣዕሚ ታሽሙ የላዕለኪ ማለት እዩ ብድሕረይ ተማሂሮም ዝበለፀ ክሰርሑ ከለዉ እንደ ኣነ ነብአይ ደቂሰ ነይረ ትብል ማለት እዩ እና ዝነበረኒ ድሌት ኣነ ንባዕሉ ቅድሚ ምውላደይን ድሕሪ ምውላደይን ብጣዕሚ ይፈላለ እዩ እና ሕዚ ናተይ ንባዕሉ ድሌት ዝገደደ ዝለዓዓል ዘሎ ማለት እዩና እንተዝመሃራ ዕድመ ክልል ዘይውስኖ ሃይማኖት ዕድመ ክልል ዘይውስኖን መንፈሳዊ ዕድመ ክልል ዘይውስኖን እና እንተዝመሃራ እንተዝኣትዋ ፅቡቅ እዩ ማለት እዩ ፅቡቅ ንሕና እውን ናትክ ትምኒት ክሰምረልኪ ኣብ ቀጻሊ ድማ ብናይ ባዕልኺ መዝሙር ብናይ ባዕልኺ ቅኒት ከም ትመፂ ሙሉእ ተስፋ ብምግባር ንዝሃብክና መብርሂ ብጣዕሚ ኢና ነመስግነኪ ትንሳኤ ይመፀሎ እሞ ንትንሳኤ በዓል ድማ እንኳ ኣብፅሕክ ክብለክ ይፈቱ ኣሚን እንኳ ሓቢሮ ፅሕና ንኹላትና ኣንየለ
እሺ ክብረት ይሃበለይ ጥዑም ዜማ እናስማዕኹምና ጸኒሕኹም እሞ እስኪ ሽምካ ክንጀምር። ክብረት ይሃበለይ ስመይ ዲያቆን ሙልጌታ አድሃና ይባሃል። ኣብ ሲሳይ ወገና ናይ ዜማ መሳርሒ ተቋም ያው ወይም ደግሞ ማእኸል ኣብ ናይ በገና መምህር ያው እዚ ደሞ ስኹም ዓዲምኹምና ክቢርኹምና ኣብዚ መጺና ነና ማለት እዩ። ጽቡቕ በገናን መንፈሳዊ ሚስጥራቱን እንታይ ውስኪ ንገረኒ። እሺ በገና እና መንፈሳዊ ሚስጥሩ በገና በመሰረቱ ካብ መንፈሳዊ ውጪ ንኻሊ ነገር ንጥቀመሉ ኣይንኽእሊ ንስሓቅ ንጨወታ ንዘፈን ምጭፋር ግዛዕ ድባል ንኡ ክኾን ዘይግባእ ንእግዚአብሔር ብቻ ነገልግለሉ ናይ ዜማ መሳርሒ እዩ። እዚ ደሞ መሰረቱ ታዩ ያው በገና ደግነናዮ ካብ መጽሐፍ ቅዱስ እዩ ተሓሳቡ ማለት እዩ። ወይም ደግሞ በገና ድብል ስም ኣብ ኦሪት ሓፍቲ ሃምደወለቱ ኦሪት ዘፍጥረት ምዕራፍ 4 ውሽጢ ተጻሒፉ ነግኒዮ ካብ ዘፍጥረት እስከ መጨረሻ ራእየ ዮሐንስ ለበገና በስፍሓት ተገሊጽኒዮ ማለት እዩ እና በገና ሓደ ናይ ዜማ ፈላጥ ወይም ሓደ ናይ ስነ ጽሑፍ ክእለት ንየው ለሃበናት ይኾንስ መጽሐፍ ቅዱስ ባዕሉ እዩ ለነገርና ማለት እዩ። ካብ ድሓር በገና ናብ ደቂ ሰባት ላዋና መጽኒውና መንፈሳዊ ሚስጥሩ ያው በገና ተፈላለየ ናይ አካል ክፍል ንየው ተፈላለየ ኣብዚ ትሪእዎ ኣብዚኒዮ ህዚ አግዳሚ ከምዚ ጋዲም ኮይንዮ ቀንበር ይባሃል። እዚ መቃኛ ይባሃል። አውታር 10 አውታር ምሰሶ ይባሃል ወይም ዓምዲ ንብሎ ማለት እዩ። ካብኡ እዚ ናይ ድምጺ ሳጥን ወይም ደግሞ ገበቴ ይባሃል። በርኩማ መወጠሪያ ወይም መወጠሪ እናተባሃለ ይጽዋዕ። እዚኦም ኩሎም መንፈሳዊ ሚስጥር መንፈሳዊ ትሕዝቶ ንየዎም። ካብ ላዕሊ ንጀምር ተለና እዚ ቀንበር እዚ ናይ እግዚአብሔር አብ ምሳሌ እዩ። እግዚአብሔር አብ ያው ኃይሉ ከፍታው ስልጣኑ ንምግላጽ ኣብ ላዕሊ ድንዮ ቀንበር በእግዚአብሔር አብ መስሎም ነው አቦታትና ኻሊ ደሞ ያው እዚ ታሪኽ ብዙሕ ነገር ተሸኪሙ ነው እዚ እግዚአብሔር ደሞ ብዙሕ ነገር ወይ ዓለም ሙሉ ኣብ ኢዱ ተሸኪሙ ለማሓደር ከም ዝኾነ ንምግላጽ በእግዚአብሔር አብ መስሎም ነው። ኣብዝኒው 10 እዚኦም አውታር ይባሃሉ። እዚኦም 10 አውታር በ10 ትእዛዛት ንሙሴ ተዋህቦ ኦሪት ዘጸአት ምዕራፍ 20 ነግሪዮ 10 ሕግጋት ናቱ ምሳሌ እዩ ማለት እዩ። እዚ ኣይትስረቕ ኣይትሓሱ ኣቦኻን ናኻ ነኽብር ሰንበት ተኽብራ ድብል ኩሉ 10 ትእዛዛት ኣብዚ አውታር እዚ ጻሒፉ ነግኒዮ ወይም ደሞ ናቱ ምሳሌ ኮይኑ ነግኒዮ ማለት እዩ። 10 ትእዛዛት ወይም ደግሞ 10 ትእዛዛት ተቀበልናዮ በእግዚአብሔር በኩል ኮይኑ በሙሴ ምክንያት ኢና ተቀበልና ሊቀ ነቢያት ሙሴ ደግሞ ኣብ ሲና ገቦ ወይም ደግሞ ደብረ ሲና ደብር ማለት ያው ገቦ ማለት እዩ። ስለዚህ ኣብ ሲና ተራራ ወይም ደግሞ ኣብ ደብረ ሲና እዩ ተቀበልዎ እሱ ማለት በርኩማ እዚ ናይ ሲና ተራራ ምሳሌ እዩ ማለት እዩ። ወይም ደግሞ ደብረ ሲና ተባሂሉ ይጽዋዕ። ስለዚህ ካብ እግዚአብሔር 10 ሕግጋት ሙሴ ኣብዚ ኮይኑ ተቀበሉ ማለት እዩ። ተቀበሉ ንደቂ ሰባት ኣብ ታሕቲ ድነወሩ ንእስራኤላውያን ናና ፍጻሚኡ ናና ይኸዚ ንደቂ ሰባት ተ10 ትእዛዛት ተዋሂብና ማለት እዩ። ካብ ዝሕግዚ ልድየታ እዩ ሰብን ሰም እዩ እዚ ወይም ደግሞ አዳም ወይም ወዲ ሰብ እዩ ሰብና እግዚአብሔር ድጋነዩ ትእዛዛት ወይም ደግሞ በቶም ሕግጋት በኩል እዩ ማለት እዩ። ሓደ ሰብ ናይ እግዚአብሔር ሕግ እንድሕር ሊያኽበረ ምስ እግዚአብሔር ክነጋገር ናይ እግዚአብሔር ሚስጥር ክግለጸሉ ኣይኽእሊ ማለት እዩና እዚ ሓንቲ ኣተ ተበጢሳሲ እዚ ድምጽ እዚ ኣይነግነ ልክ አንሕና እውን ሓደ ሕግ ተሰይርና ምስ እግዚአብሔር ንኤና መንፈሳዊ ድምጽ መንፈሳዊ ጣዕሚ ይቋረጽ ማለት እዩና ብዙ መልክዑ መንፈሳዊ ሚስጥሩ ይግለጽ ማለት እዩ። ያው ምሰሶ በግራና በዚ በጸጋምን የማንን እንደነው ደግሞ ናይ ቅዱስ ሚካኤልን ናይ ቅዱስ ገብርኤልን ብሉይ ኪዳንን ሐዲስ ኪዳንን ፍቅረ ቢጽና ፍቅረ እግዚአብሔር ናይ መሓዛ መውዳድ ወይ ኣብ ጥቃኽንዮ ድሰብ ምፍታይ ንእግዚአብሔር ምፍታዊ ማለት እዩና ብኡ ምሳሌ ተዋሂቦም ቦታት ነቅሪዮም ናኒው ቅኝት ወይ መቃኛ ይባሃል። እዚ መቃኛ ቀኔ ማለት በግዕዝ እዩ። ቀኔ ማለት ገዛእ ማለት እዩ። ስለዚህ ድምጺ በመጥባቅን በመለህላህን ተፈላለየ ድምጺ በዚ ገዛእ ማለት እዩ። እዚ ናይ መንፈስ ቅዱስ ምሳሌ እዩ። አሕናውን ህይወትና በመንፈስ ቅዱስ እንድሕር ተቃኒው መንፈስ ቅዱስ ሆኖ ከም ደበለና እንድሕር ኮይንና ብናይ መንፈስ ቅዱስ መንገዲ ንጠብቕ ንልሕልሕ ተለና ጽቡቕ ድኾነ ከምዚ
እዝን ሰምዖ ዜማ ልክዕ ሀሙ ጸጋ መንፈስ ቅዱስ ኣብ ውሽጥና ይሓድር ማለት ኢና ናይ መንፈስ ቅዱስ ምሳሌ መስቀል ያው ሕዚ ትንሣኤ ቅድመና እኒኦና ዕለተ ዓርቢ ጎይታና መድሓኒትና ኢየሱስ ክርስቶስ ንደቂ ሰባት ምእንተ ፍቕሪ ኢሉ ኣብ መስቀል ውዒሉ ተሰቒሉ እዩ ናቱ ምሳሌ እዩ እና ንወዲ ሰባት ድሃቦ ናይ ፍቕሪ መግለፂ እዩ እዚ ገበቴ ይበሃል ገበቴ ማለት ድምፂ ካብዚ ይወፅእ እዚ ምንም ዓይነት ክፍተት ቀዳዳ የብሉን ተሓተመ እዩ ምሳሌነቱ ናይ እመቤታችን ወይም ደግሞ ናይ ድንግል ማርያም ማህፀነ ድንግል ማርያም ይበሃል ማለት እዩ ድንግል ማርያም በድንግልና ፍጹም ዝኾነ አምላኽ ወሊዳቶ እያ ምንም ድንግልና ከም ተሓለወ ማለት እዩ ካብዚ ሳጥን እውን ምንም ዓይነት ቀዳዳ ከይሃለወ ምንም ዓይነት ናይ ድምፂ መውፅኢ ከይሃለወ ድምፂ ይወፅእ እቲ ድምፂ ናይ ክርስቶስ ምሳሌ እዩ ማለት እዩ እና ናይቲ ድምፂ ሳጥን ደግሞ ናይ እመቤታችን ወይ ናይ ድንግል ማርያም ምሳሌ ኢሎም ኣቦታትና ሄቦምና እኒኦ ማለት እዩ እዝን ተፈላለዩ ምሳሌ እኒኦ ንሎማዓንቲ የብዚ ያክል ብጣዕሚ ጽቡቕ ኣነ ብኸምዚ ደረጃ ተረዲእዮ ይፈልጥን ብፍላይ ድማ ዘን 10 ትእዛዛት ምሳናን ምስ እግዚኣብሔርን ዘራኽብ ክርታት ምዃነን እዚኣተን ብዚ ደረጃ ተረዲእዮ ኣይነበርኩን ግን ንዓይ እውን ዓብዪ ትምህርቲ ይብኒ ንኻልኦት ሰዓብቲ እምነት ክርስትና እውን ዓብዪ ትምህርቲ ዝህብ ይካሂብካና እሞ በገና ናብ ሃገርና መዓዝ እዩ ተኣታትዩ መዓዝ እዩ መፅኡ ብኸመይ ከ እዩ መፅኡ ዝብል እስኪ ሕፅር ኣቢልካ በገና ከምቲ ሓፍተይ ድበለቱ ኣጀማምራኡ ናይ ቃኤል ሓምሻይ ትውልዲ ድኾነ ላሜህ ድበሃል ነይሩ ናቱ ወዱ ዮባል ድበሃል ኣብ ኦሪት ዘፍጥረት ምዕራፍ 4 በገናን መለከትን ንዝድሕዙ ኣቦኦም ከም ዝነበረ እዩ ዝገልጽ እሞ ካብኡ ድሓር ግን እስካብ ኣቦና ቅዱስ ዳዊት እስካብ ዝነበረሉ ግዜ ብዙሓት በገና ደርደርቲ ነይሮም እዮም ግን ብጣዕሚ ብፍሉይ መልክዑ ዝድርድር ነበረ ኣቦና ልቢ ኣምላክ ወይም ናይ ኣምላክ ልቢ ተባሂሉ ዝፅዋዕ ቅዱስ ዳዊት እዩ ማለት እዩ ድሕሪ ክንዲ ቅዱስ ዳዊት ድድርድር የለይ ካብዚ ድሕር ካብዚ ድየለል መፅእ የለይ ቅድሚኡ ላይ ነበረይ ማለት ኢና ሸውዓተ ድበሃሉ ናይ ቅዱስ ዳዊት ሃብታት ድባዕሉ ዝተዋህቦ ብበገና ምክንያት እዩ ሂወቱ ሙሉእ ኣብ በገና ይላሕልፎ ነይሩ ገና ጓሳ እናሃለ እንታይ እዩ ነይሮ ነው ኣባጊዕ ምናምን ይሕሊ ነይሩ ገና ኡ እናሃለ ንጉስ ኮይኑ እውን ኣብ ታሕቲ እውን ኣብ ላዕልን ኮይኑ በገና ካብ ሂወቱ ኣይፈለየና ብድሕሪኡ ግን ላብ ኢትዮጵያ ከመይ እዩ መፅኡ ንብል ተለና ያው ኢትዮጵያ በሰለስቶም ሕግጋት ጸኒዓ ተኣምን ነበረት እያ ህገ ልቦና ህገ ኦሪትና ህገ ወንጌል ንብሎ ማለት እዩ ናይ ኦሪት ሕጊ ናይ ልቦና ሕጊ እና ናይ ወንጌል ሕጊ ሒዝኒና እዩ ማለት እዩ ኩሎም ሰለስቶም ተኣምን ስለነበረት እቲ ነበረ ናይ ንእግዚኣብሔር ኣምልኮት ተጠቀምዎ ነበሩ ዋላ ኣብ እስራኤል ነበሩ ኣብ መላእ ዓለም ነበረ ኣብ ኢትዮጵያ እውን ነይሩ እዩ ማለት እዩ እዚ ምሳሌና ድኾን ኣብ መጽሓፈ ሱባኤ ይባል ኒዮ ናይ ንግስተ ሳባ ኣክሱም ንግስተ ሳባ ናታ ኣዶ በገና ደርዳሪት ከም ነበሩ ይገልጽ ማለት እዩ ግን ካሊእ መላመት ደሞ ወይም ደሞ ካሊእ ታሪክ ደሞ እንታይ ኒዮ ተወሳኺ ማለት እዩ ልኡ ለፍርሶ ኮይኑ ይኾን ቅድሞ ነይሩ ኣዋና ግን ብተወሳኺ ደሞ ብደንቢ ኣገልግሎቱ ሰፊሕ ተረእየ ናይ ኣክሱም ጽዮን ወይም ጽዮን ማርያም ካብ ኢየሩሳሌም ናብ ኣክሱም ተኣቲተላ ሽዑ ምስ ሙሉ ናይ ንዋያተ ቅድሳት ዝበሃሉ መገልገልቲ ናይታ ታቦት ብሓደ እዮም ኣትዮም ካብኣቶም ሓደ በገና እዩ ማለት እዩ ሓደ በገና ናብ ኣክሱም ኣትዩ ካብኡ ግዜ ጀሚሩ ታቦታት ንምእጃብ መንፈሳዊ ዝማሬ ንምዝማር ናብ እግዚአብሔር ንምቕራብ ንጸሎት እርጋታ ወይ ነው መርገጋዕ ንምርካብ በገና ላሰፍሐ ኸይዱ ማለት እዩ ካብኡ ግን እስካብ ነገስታት ነበሩ እስካብ ሃፀይ ሃይለ ስላሴ ጽቡቕ ነይሩ በገና ኣብ ዓዲ ነገስታት እዩ ዝርከብ ብዙሕ ግዜ እዚ ደግሞ ታሪኩ ኣቦና ቅዱስ ዳዊት ንጉስ ኮይኑ ህዝቡ እናመሓዳደረ በገና ይድርድር ነይሩ ልክዕ ህሙ ናይ ኢትዮጵያ ነገስታት እውን እቲ ታሪክ እዚ ስለልፈልጥዎ ብቲ ሃይማኖት እውን ስለለኣምኑ ነገስታት ኣብ ገዝኦም በገና ይድርድሩ ነይሮም ምድርዳር ተለኺሎም ደግሞ ደርዳር ኣምፅኦም ይድርድሩ ነይሮም ማለት እዩ እና እስካብ ሃፀይ ሃይለ ስላሴ ኣካባቢ ድሓን ነይሩ ድሓር ግን ሃይማኖት ናቀዝቀዘ ነበሮ ስርዓት ላደኸመ ንኸተሎ ያው በገና ናጠፍአ ኸይዱ ነይሩ ቅድሚ 20 ዓመት ደግሞ ብመጋቢ ስብሃት ኣለማዋጋና መምህር ሲሳይ ኣምሂሮሞም ካብኡ ደግሞ እዚ ኸዚ ንሪኦ ዘለና ብዙሕ ናይ በገና ደርደርቲ ኣብ 20 ዓመት ውሽጢ ብጣዕሚ ላሰፍሐ ኸዚ በብገዝኡ ንክርከብ ምክንያት ኮይኑ ማለት እዩ ጽቡቕ ከም ዝፍለጥ መሰረት ዜማ
ያሬዳዊ ዜማ እዩ ምስ መንፈሳዊ ጉዳይ ተታሒዙ ቅድም ኢልና ተስምዑና ዝነበርኩም ጥዑም ዜማ በገና ድማ ካብ አንቺ ሆዬ ቅኒት ዝመፀ እሞ በገና ግን ካብ አንቺ ሆዬ ቅኒት ወፃኢ ክንፃወተሎም ንኽእል ዶ ብቶም ካልኦት ቅኒታት ይካል ኢቭን መዝሙር ተዘሚሮም እዮም ቦም ሰላምታ ቅኝት ድባል ነው ሰላምታ ቅኝት ናይ መጀመሪያ ናይ በገና ዝማሬ ተዘመረሉ ሰላምታ ቅኝት እዩ ትዝታ ወይም ዋኒን ቅኝት ድባል ነው አንቺ ሆዬ ወይም ደግሞ ስለ ቸርነት ይልና በበገና እንጽዋው እዩ አምባሰልን ነው በገና መዝሙር ተዘሚሮ ለበዓል አቤል ለመምህር ዘውድ ጌታቸው ኢቭን ከዚህ ደግሞ አምና ዳዊት አልበም ውስጥ ሰማዕሁ ይመስለንና እንዮ ባቲ ኢቭን እንዮ ወሰخሉ ነውና መዝማሪ ካሊው ብቻ ዜማ ግን ያሬዳዊ ሆይኑ ለእግዚአብሔር ተመስጦና ወሲዱ መንፈሳዊ ህይወትና ለስተካከል ተቆይኑስ በሁሉ አይነት ናይ ቅኝት መዝማሪ ካሊው ማለት እዚኦም ኩሎም አይነት ቅኒታት ክንጻወተሎም ንኸሊና ማለት ይካሊ ይቅርታ ብዚያው ሓሙሽተና ከዚ ተጠቂምና 10 እዮም ነው ሓሙሽተና ተጠቂምና ግን ካልኦቱን 10 ኦም ምጥቃም ይካሊ ቅኝት አይነቶም ይፈላለይም በ10 መዝማሪ ቅኝት ግን 5 ይልባል ማለት ቶም ቁዝሪ 5 እዮም ካሊኦም ቡ ተደሪዮም ለሓንቲ ድምጽ ስክልተ አይነት ድምጽ ላ ተባሃ ይስራሕ ማለትና ላሰፍሐከ hamlኸድ ተስፋኒ ኣብ መወዳእታ ሙልጌታ መምህር ይኻሞ መምህር በገና ከም መምህርነትካ ድማ ብፍላይ ድማ እዚ በገና እዚ ኣብ ትግራይ ብዙሕ ኣይተለመደን ዘሎ እዚ ንኽስፋሕፋሕ ብቋንቋ ትግርኛ በገና ንኽጻወቱን ንኽስልጡንን እንታይ ክግበር ኣለዎ ትብል ጽቡቅ ከዚ ናይ ኩላና ስንፍና ይነሩ ድኽመቱ ናይ ኩላና እዩ ያው የትግርኛ መዝሙር ብዙሕ ሰለለመድና ኣብ ማእኸል ዓዲ ኮይኑ ከግባበአና ነበረ አማርኛ ስለነበረ በኡ ምክንያት ናይ ትግርኛ መዝሙራት ኣይተደፈረን ሕዚ ግን ብክራር መሰንቆ ለላ ተደፈረ በበገናውን ያው በዓል ዳዊት አመቀለን ነው ህዚ እሱ አልበም ይሰርሕሎ ጽቡቅ ዜማ በትግርኛ ይሰርሕሎ ቆንጆ ነው ኣብ ተፈላለዩ ኣብ ዓዲግራት መምህር ክብሮም ድባል ነው ናይ በገና መምህር ኣብ ማይጨው ዲያቆን ሀብታሙ መሰለ ባንዮ ኣብ አላማጣ ደሞ መምህር ንጉስ ልባል ከምልንየው መረጃ የግኒ ለኹና ሀዚ ግን ዓዲ ሁሉ ያው ዝበገና ዝላአቴ ስለልኾነ ሁላና ያው ግጥም መጽሐፍ በስርዓት በትግርኛ መጽሐፍ ዜማ መድራስ ከምዝልበልናዩ ያው ናብ አክሱም አትዩ በገና እንግዲህ አንተ ከምለው ጋኹና ስለዚህ አክሱም ሲሆን ወይም ደግሞ እዛ ከዚ ኣብ ትግራይኛ አክሱም እንውላ በገና ቀደም ስትፈልጥ ያ ነራ ማለት ብዙሕ ምስጋናሽ ነሩ ማለት ነው እና እሱና አጥፊና ላብለይኾን ህይወት በመታይ በገና ካ ህይወትና አርሕቅና የነርናና ሀዚ ግን ናፍትና የመጀመሪያ መሰረትና ተመሊስና ታቦታትና መንፈሳዊ ህይወትና ሁሉ ናይ እግዚአብሔር ሕጊ በበገና ተነመስግን በጣም ጽቡቅና ትማሊ አስተውዕለ እዚ መርሃ ግብር እዚ ቀረጻ ከምድንየው መስማዕናሲ ትግርኛ መዝሙር ገለልና እንደሊስ በቃሲና ማለት እና መስናፍና ብዙሕ ነገር ሉዝ ከምንገርና ተረደና ሽዑ ነርና ከባዕለ ጀሚሩ ካብዚ ከዚ ሰዓት ጀምርና ያው ብንخلو ዓቅምና በቲ ቋንቋና ንخلو መሰረት ናይ በገና ዝማሬ በትግርኛ ላሰፍሐ ላዕበና ይንኸድ ከም ልግበና መልእክቲ ንዝሃብከና መብርሂ ብጣዕሚና ነመስግን ኣብዚ ንዘስማዕኹምና ጥዑም ዜማ ምስ ጾም ተታሒዙ ምስ ሕማማት ተታሒዙ ናይ ክብሪ ይግባእኩም ክብሊ ፎቶ ብሽም ተመልከተይ ከኽብረኩም ይደሊ ኣብ ቀጻልውን ብፍላይ ቋንቋ ትግርኛ ብፍላይ በገና መዝሙራት ትግርኛ كم تسفحفحوا مسارات كم تجوروا اسخاتكم باخاتكم امنات علنمو انكع بعال تنسى بصحكم ابقد مينا زلو بعال تنسى بعال فاسيكا ينخلكم نسرخم انكع بصحكم قبل فوتو انكع حبر بصحنا زبير اخبرنا غير سلام تفري يازو بسألوت نبرتع فركي حلفنا فركي حلفنا أملاخ تفتينو بخفو زلائي سرعة صوم كم
መስርት መንገዲ ወትከርኢ መንገዲ ወትከርኢ ንዓና ሂቡና ህዝብታት ካሓና ፍቅርን ሰላምን እምበኣር ዝኸበርኩም ተኸታተልቲ መደብና ምስ በዓል ትንሳኤ ድሮ ትንሳኤ ምስ ሕማማት ምስ ጾም ኣርብዓ ኣታሒዝና በገናን ጾም ኣርብዓን እንታይ ትሕዝቶ ኣለዎ እንታይ ከመንፈሳዊ ምትእስሳር ኣለዎም ዝብል ነገር ምዞም ኣሕዋተይ ንፉዓት ናይ በገና ደርደርቲ ወግዒ እናካይድና ፀኒሕና ዓብይ ትምህርቲ ከም ዝወሰድኩም ሙሉእ እምነት ኣለኒ ንኩልኩም ሰዓብቲ እምነት ክርስትና ኣብ ቅድሚና ዘሎ በዓል ትንሳኤ በዓል ፋሲካ እዩሞ እንኳ ኣብፅሐኩም ብምባል ኣብዚ ክሰናበተኩም ርሑስ በዓል ቀራንዮ ንገሪ ጎልጎታ ንገሪ ጎልጎታ ካሕሳ ከም ዝኾነ ንድሕነትና ጎይታ ንድሕነትና ጎይታ ኃጢአተይ በዚሑ ለመና ይስምዐኒ ካብ ዘለዓለም ቤተይ ስጋይ ስዒሮኒ መሲሉኒ ነይሩ ሽሕ ዓመት ልቕኒ ሽሕ ዓመት ልቕኒ يقرب عليه ناتنا قجا